10 ሉሕ ገለ እዩ ጽሒፉ ዝመጽእ። ዮሃንስ ካብ ምስ ወጸት ብገለ ነዕልል ነርና። ስማዕ እስኪ እቲ ማቻ ስታይ ምዃኑ እዩ ገለ በለ። ኢደይ ይበይ ገለ ዝበሃል በይ ናይ ግንባር ዳይ ዘባይ። ብናትካ ኣረኣእያ ኣብ መንጎ ሙዚቃ ኤርትራን ትግራይን ዘሎ ተመሳሳልነትን ፍልይነትን ከመይ ትሪኦ ወይ ተወዳድሮ? ኣነ ብዛዕባ ናይ ትግራይን ናይ ኤርትራን ሙዚቃ ክሓስብ ከለኹ፣ ካብቲ ናይ ስነ ጥበብ ኣድናቖተይ ሓሊፉስ ናብ ክገልጾ ዘይክእል ኣድናቖት ከይድሎ። ቴንክ ዩ። የቐንየልና። ሙዚቃዊ ፕሮጀክትታትን ብኸመይ ምገለጽካዮ? ወል ኣብዚ ቀረባ እዋናት ንሰርሖ ነበርና ምስቲ ኣብቲ ከባቢና ዝነበረ ኩነታት፣ ሓደ ስነ ጥበባዊ ኣርቲስት ንሕብረተሰብ ክመስል ኣለዎ ኢለ እየ ዝኣምን። ብኡ ከዓ ይጽሎ። ግን እቲ ግዜ እውን የለን። ሰብ ሃካይ ኮይኑ ይመስለና ኣይዶን ኣይፋል ተልካ ከዓ ናይ ሰሙን ደርፊ ትሰርሕ ማለት እዩ። ሕራይ እምበኣር ሰራሕቲ ሙዚቃ፣ ኣፍረይቲ ሙዚቃ እዛ መልእኽቲ ሰሚዕኩም ከተተግብርዋ ንላቦ። ብዙሕ ግዜስ ኣብ ጥበብ ንዘለዉ ሰባት ኣልዕል ኣቢልካ ምጽላም ንርኢ ኢና። ንስኻ እውን ከም ኣርቲስት መጠን ከምስታት ከም ዘሕለፍካ ፍሉጥ እዩ። Of course። ኣብቲ ናይ ካልኣይ ኣልበመይ ኣብ ከኣልዮ ኢደይ ሂበ እና ማቻ ኣብኡ ተሳቲፉ እዩ። ኣብርሽ ሓወይ፣ ቅድሚ ሕጂ ኣብ BBC ዝገበርካዮ ቃለ መሕተትሲ ኤርትራውያን ፍርቂ ሓይለ እዮም ኢልካ ነይርካ። ብኸመይ ኢኻ ከምኡ ኢልካ? ኣይኮኑን እንዲዮም ዳ። ኣብርሽ ሓወይ፣ ከኣልዮ ትብል ጣዕመ ዜማኻ ምሳኻ እንታይ ኣታችመንት ኣለዋ? ኤዱ በዓልቲ ቤተይ፣ ኣርቲስት ኤደን ገብረስላሴ፣ ሽዑ ኣብ ተፈላለና ዝነበርናሉ። በዓልቲ ቤትካ ስነ ጥበባዊት ምዃና ከመይ፣ እንታይ ጽቡቕን ምናልባት ከ እንታይ? ሕጂ ዝከኣል ነገራት ኦኬ፣ እታ ከኣልዮ ነይራ። እታ ከኣልዮ። ስራሕ ስለ ዘየለ ምዝራብ እዩ። እዋ፣ እዚኣ ካብ ኣምጻእካያ ጽናሕ ናብኣ። ኣራይ። ሕጂ ኸዓ ምስቲ ስራሕ ዘየለ ኢልካኒ እሞ፣ ንምንታይ ኢኻ 10 ዓመት ከይሰራሕካ ጸኒሕካ? እንታይ እቲ ምኽንያት? ስራሕ ኣይነበረን። ሰማይን መሬትን። ነንበይኑ ኾነ። ሓደ ሰብኣይ እንታይ ኢሎምኒ፣ "ኣንታ ወደይ፣ እቲ ከበሮስ ናበይ ናበይ ኢኹም ትወስዱ? ሓሊፍኩም እባ ኣይተወድቑን።" ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶይ ናብ ዝነበሮ፣ ባዕለይ ክጾር ንበደለይ፣ ምሳይ ኩኒ፣ ምሳይ ኩኒ፣ ምሳይ ኩኒ፣ ምሳይ። ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶይ ናብ ዝነበሮ፣